بسم الله الرحمن الرحيم. الحمد لله رب العالمين، والصلاة والسلام الأتمان الأكملان على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ሙሉእ ዓለም ዘለኹም፣ السلام عليكم ورحمة الله وبركاته. ሓድሽ ትሕዝቶ ሒዝና ቀሪብና ኣለና። ኣብቲ ትሕዝቶና መልእኽቲ ናይ ሰላም፣ ካብ ራድዮ ሰላም ተበጊስና ኣብ ዘለኹሞ ክቡራት ኣሕዋትን ኣሓትን ብሰላም ንኽትህልዉ ዱዓ ንገብር ወዓቢ ተስፋ ናብ ረቢ ንገብር። በዚ ኩነታት ዘሎ ድማ ናይ ኮሮና ረቢ ስብሓነ ወተዓላ ኣብ ዘለናዮ ካብ ቫይረስ ኮሮና ከድሕነናን ሰላመት ክብለናን ንልምኖ ለይትን ቀትርን። እዚ ሕማም እዚ ብጀካ ዱዓ ካልእ ፈሲ የብሉን። ብጀካ ዱዓ፣ ብጀካ ናብ ረቢ ምጽግጋዕ ካልእ ፈሲ የብሉን። ስለዚ ንልምን፣ ንላበወኩም ከኣ ኣብ ገገዛኹም ኮንኩም ኣብ ሰላትኩም ፈጅርን ዒሻን ቁኑት እንዳገበርኩም ዱዓ ክትገብሩ ንረቢ ስብሓነ ወተዓላ ካብዚ ሕማም እዚ ከገላግለና ንብል። ክቡራት ኣሕዋትን ኣሓትን፣ ትሕዝቶና ትፈልጥዎ ኢኹም፣ ኣይትስሕትዎን ኢኹም። እሱ ኸኣ ብዛዕባ ናይ ሰላም። ሰላም ቃል ኣብ ክቡር ቁርኣን፣ ኣብ ክቡር ሱነት ረሱል ሰለላሁ ዐለይሂ ወሰለም እንታይ ኢሉ ትርጉሙ ተዘኪሩ? ብኸመይ እዩ ረቢ ስብሓነ ወተዓላ ነዚ ሰላም እዚ ዝዝክሮ? እዚ ትሕዝቶ እዚ ሸውዓተ ማዕና ትርጉም ሒዙ ከም ዘሎ ዘኪርናልኩም። እሱ ኸኣ ኢልና ቀዳማይ ነገር ሰላም ማለት ሽም ናይ ረቢ እዩ። السلام هو الله الذي لا إله إلا هو الملك القدوس السلام። እዚ ሽም ናይ ረቢ እዩ። اللهم أنت السلام منك السلام። ከምኡ ድማ ኣሰላም እስልምና ኮይኑ ይርከብ። መበል ካልኣይ ኣሰላም ማዕና እስልምና። መበል ሳልሳይ ኣሰላም ከኣ ተሕየት ልእስላም። ኣህለ ልእስላም እንታይ ይብሉ? السلام عليكم ورحمة الله وبركاته። እዚ ኸኣ ዘርዚርና ዘኪርና ነርና። መበል ራብዓይ ኣሰላም ትርጉሙ ካብ ሕማቕ ድንገት ምውጻእ፣ ካብ ጸበባ፣ ሽግር፣ ዓዛብ፣ መቕጻዕቲ ምድሓን፣ ሰላም። ስለዚ ረቢ ስብሓነ ወተዓላ ዲን ልእስላም ከውርድ እንከሎ ንደቂ ባሮት፣ ንደቂ ኣዳም ኩሎም ሰላም ክህቦም ስለ ዝደለየ፣ ብሰላም ከናብሮም ስለ ዝደለየ ክቡር ጎይታ ዲን ልእስላም ኣውሪዱ፣ ቁርኣን ድማ ኣውሪዱ። ረቢ ይብል፣ طه ما أنزلنا عليك القرآن لتشقى። እዚ ራብዓይ ነጥቢ ኣስፊሕና ተዛሪብና ብዛዕባኡ፣ ኣግፊሕና ተዘራሪብና እውን ንምንታይ ዓዛብ ይወርድ፣ ንምንታይ ዓዛብ ይለግስ ከድልየና እዩ። ጸኒሕና ደጋጊምና በዚ ማዕና እዚ ክንዘራረብ፣ ንሱ እዩ ኸኣ እቲ ማለት ዘድልየና ኣብ ህይወትና ዘድልየና እሱ እዩ። ኩሉማ ሙሲባ ክወርደካ ከሎ ናብ ነብስኻ ክትምለስ ኣለካ። ኣነ እንታይ እየ ገይረ? ረቢ ይብል ኣብ ክቡር ቁርኣኑ፣ وما أصابكم من مصيبة فبما كسبت أيديكم، فبما كسبت أيديكم، ما أصابك من حسنة فمن الله، وما أصابك من سيئة فمن نفسك። እምበኣር እዚ ራብዓይ ትርጉም ብጣዕሚ የድልየና እዩ ኣብ ሕብረተሰብና፣ ኣብ ነብስና፣ ኣብ ዝኾነ ኣነባብሮ ናህና። መበል ሓምሻይ ሰላም፣ ሰላም ማለት ምስ ሕብረተሰብ ብሰላም ምንባር። ሰላም ማለት ምስ ዝኾነ ኣብ ኣዱንያ ዘሎ ብሰላም ምንባር። ኣብዚ ትሕዝቶ እዚ ጠጠው ኢልና ወኣስፊሕና ኸኣ ጀሚርና ክንዛረብ ብኡ ኢልና። እዚ ትሕዝቶ እዚ ሰላም ክበሃል ከሎ፣ ኣነሲ ከም መጠን ኣስላማይ ከመይ ገይረ ብሰላም ክናበር እኽእል ምስ ሕብረተሰብ? መን እዮም ሕብረተሰብ? ሕብረተሰብ ኦን ነፍስኻ። ነዛ ነብስኻ ክትርሕመላ ኣለካ። ብዛዕባኡ ኸኣ ኣስፊሕና ተዛሪብና። ዝሓለፈኩም ደርሲ ተመለሱ፣ ንድሕሪት ክትረኽብዎ ኢኹም። ብዛዕባ ከመይ ጌርካ ነብስኻ ከም ትሕሉ፣ ካብቲ ዝተፈላለየ ነገራት ረቢ ስብሓን ወተዓላ ዝኣዘዘካን ተኸልከል ዝበለካን። ስለዚ ኣማና ስለ ዝኾነ እዛ ነብሲ እዚኣ ኣብ ነብስና፣ ከምቲ ረቢ ስብሓን ወተዓላ ዝኣዘዘና ክንብገስን ክንሰርሕን ይወጅበና። ክቡራት ኣሕዋትን ኣሓትን፣ ከምቲ ንሕና ዝበልናዮ፣ "إنا عرضنا الأمانة على السماوات والأرض والجبال።" ሓደ ካብቲ ትርጉም ናይ ኣማና ነብስኻ እዩ። ነብስኻ ኣማና እዩ። ረቢ ስብሓን ወተዓላ ኸሊቕካ ንዕኡ ባርያ ንክትከውን፣ በቲ ትእዛዝ ናቱ ክትፍጸም እንተ ጌርካ፣ መርሓባ ተልካ ጀና የእትወካ፣ ኣብ ኣዱንያ ከዓ ብሰላም የናብረካ። ኣቢኻ ድማኒ ኣብ ኣዱንያ ብዓዛብን ብሃላክን ብፈሳድን፣ ምስ ዮም ኣልቅያማ ከዓኒ ጀሃነም ይኣቱ ወዲ ሰብ፣ ወልዕያዙ ቢላህ። እዚ ኢልና ቀዳማይ ነገር ነብስኻ፣ ምስ ነብስኻ ሰላም ክህልው ኣለዎ። ካልኣይ ከዓ ዝቐረቡኻ ደቂ ሰባት መን እዮም? ወለድኻ። እዚ ከዓ ኣስፊሕና ተዛሪብና። ወላሂ ከምቲ ግቡኡ ብዛዕባ ናይ ወለዲ ኣይተዛረብናን፣ ሓቂ ሓይሽ። ግን ሕልፍ ሕልፍ ኢልናዮም። ወለዲ ደረጃ ናቶም ዓዚም ከም ምዃኑ ተዛሪብና። ግን እንሻ ኣላህ ፍርሳ ተረኺብና ብፍሉይ ግዜ ወሲድና ብዛዕባ ናይ ወለዲ ክንዛረብ ኢና። ንመዘኻኸሪ ንምንታይ? ወለዲ ደረጅኦም ላዕሊ እዩ፣ ቦትኦም ቅዱስ እዩ። ወላ ኣስላም ይኹኑ፣ ወላ ክስታን ይኹኑ፣ ወላ ዝኾኑ ይኹኑ ደረጅኦም ዓብዪ እዩ። ስለዚ ናይ ወለዲ ነገር ቀሊል ኣይኮነን። ብድሕሪ ዒባዳ ናይ ረብል ዓለሚን ደረጃ ብድሕሪኡ ዝመጽእ ክብረት ናይ ወላዲ እዩ። ክብረት ናይ ወላዲ እዩ። ወላዲ ድማ ሓቂ ኣለዎ ብህይወቱን ምስ ሞተን። ወላዲ ሓቂ ኣለዎ ኣብ ቅድሚ ውላዱ ብህይወትን ብታእሰሙን። ስለዚ ኣነ ክሳዕ ሕጂ ከምቲ ግቡኡ ዝሃብኩ ብዛዕባ ናይ ወለዲ ይመስለኒ የለን። ግን እንሻ ኣላህ ፍልይ ኣቢልና ክንዛረብ ኢና። ካልኣይ ድማ ወይ ሳልሳይ ዝግብኦ ሓቂ ውላድካ ኢልና። ውላድ ከዓ ኣስፊሕና ተዛሪብና። ራብዓይ ሰበይትኻ። ሰበይትኻ ምሳኻ ስለ ትቕመጥ ኩሉ ሻዕ ዓብዪ ሓቂ ኣለዋ ኣብ ቅድሚ ረቢ ስብሓነ ወተዓላ። ሓምሻይ ኢልና ጎረባብቲ። ጎረባብትኻ ብጣዕሚ ዓብዪ ትሕዝቶ፣ ዓብዪ ደረጃ፣ ዓብዪ ክብረት ተዋሂቦም እዩ ካብ ረቢ ስብሓነሁ ወተዓላ። ረቢ ይብል ኣብ ክቡር ቁርኣኑ፣ "واعبدوا الله ولا تشركوا به شيئا وبالوالدين إحسانا وبذي القربى واليتامى والمساكين والجار ذي القربى والجار الجنب والصاحب بالجنب وابن السبيل وما ملكت أيمانكم إن الله لا يحب من كان مختالا فخورا." ኢኹም ኣብዛ ኣያ እዚኣ ኣብ ሱረት ኒሳእ ረቢ ስብሓነ ወተዓላ ሓቂ ናይ ጃር ዘኪሩ። "واعبدوا الله ولا تشركوا به شيئا وبالوالدين إحسانا." ዳሕራይ ኢሉ "وبالجار إحسانا، الجار الجنب والصاحب بالجنب." ኣብዚ ዑለማ ተዘራሪቦም ናይ ጃር። ጃር፣ ኣወለን ሰይድና መሓመድ ሰለላሁ ዐለይሂ ወሰለም ኢሎም፣ "ما زال جبريل يوصيني بالجار حتى ظننت أنه سيورثه. ما زال جبريل يوصيني بالجار حتى ظننت أنه سيورثه." እንታይ ማለት እዩ ዘረባ እዚ? እኒ ሰይድና ጅብሪል ዓለይሂ ሰላም በቲ ካብ ረቢ ዝሰምዖ ለበዋታት ንሰይድና መሓመድ ይላበዎም፣ ብጣዕሚ ተገደሱ ብጎረባብትኹም፣ ተገደሱ ብጎረባብትኹም፣ ኣስላም ይኹኑ ክስታን ይኹኑ ጎረቤት ብጣዕሚ ዓቢ ደረጃ ኣለዎ፣ ተገደሱ። ሕጂ ምንኩቱር ለበዋ ናይ ሰይድና ጅብሪል ዓለይሂ ሰላም ንሰይድና መሓመድ ሰለላሁ ዐለይሂ ወሰለም ምንኩቱር ደጋጊሞም ከም ዝብሎም ከሎ እንታይ መሲልዎም ሰይድና መሓመድ? ኣይ ኣብ ውርሻ ከእትዎ እዮም፣ ኣብ ውርሻ ክኣትዉ እዮም፣ ከም ውላድ፣ ከም ኣቦ፣ ከም ኣደ፣ ጎረቤት እንድዒ ደኣ እምበር ኣብ ውርሻ ክኣቱ እዩ። "حتى ظننت أنه سيورثه." ያኒ ውርሻ ከም ዝኣቱ ክሳዕ እዚ ደረጃ እዚ ሒዙ ርከብ ጎረቤት። ስለዚ ንጎረቤቱ ዘኽብር ቅኑዕ ማለት እዩ። ካብቶም ብሉፃት፣ ካብቶም ኸይሪን እዩ። ንጎረቤቱ ዘይኽብር ከ ኸይር የብሉን። نسأل الله العافية والسلامة. لذلك سيدنا محمد عليه الصلاة والسلام እንታይ ይብሉ? والله لا يأمن، والله لا يأمن، والله لا يأمن. قيل من يا رسول الله خاب وخسر؟ قال الذي لا يأمن جاره بوائقه. الذي لا يأمن جاره بوائقه. ሪኻ ጎረቤት እንድሕር ዘይኣምነካ ተኾይኑ፣ ብሰላም ክናበር እንድሕር ዘይክእል ኮይኑ፣ ኩሉ ሻዕ ብኣኻ ይሽገር፣ ብኣኻ ይሻቐል፣ ብኣኻ ዓቕሉ ጸቦ፣ ንስኻ ብጀካ ምስኡ ቅርሕንትናን ቃይቁን ጸርፍን እንተደይ ኮይኑ፣ ሰላምታ እንድሕር ዘይረክብ ኮይኑ ጎረቤት ካባኻ፣ እዚ ሙሲባ እዩ። እዚ ሙሲባ፣ ዓብዪ ሙሲባ እዩ። ስለዚ ዲን ኣልኢስላም ይእዝዘና፣ ቀዳማይ ነገር ድሕሪ ነፍስና፣ ጎረቤትና ብሰላም ጌርና ክንናበር ኣለና። ምስኡ ጥዑም ጠባይ የድሊ፣ መዓልካ ሓደርካ የድሊ። እንተ ሓሚሙ ትበጽሖ፣ እንተ ተተሓጒሱ መብሩክ ትብሎ። ኩሉ ሻዕ ልክዕ ከም ውላድካ ወይ ከም ሓውኻ ከይድካ ጸጸኒሕካ መዓልካ ሓደርካ ትብሎ። እንተ ተሸጊሩኸ በዚ ናይ ኣዱንያ ነገር፣ ገዛ ኸራይ ይኹን ቀለብ ይኹን፣ ዝኾነ ሽግር፣ ልክዕ ንስኻ ከይድካ ነዚ ሽግሩ ክትዓጸሉ ግብኣካ፣ ከም ሓውኻ፣ ከም ነፍስኻ፣ ከም ሰብካ። ብዝከኣለካ፣ لا يكلف الله نفسا إلا وسعها፣ ብዝከኣለካ። ላኪን ጎረቤትካ ጠምዩ እንዳሓደረ ንስኻ ጸጊብካ ክትሓድር፣ እዚ ዓብዪ ተንኮል እዩ። نسأل الله السلامة والعافية። እዚ ዓብዪ ተንኮል እዩ። ከመይ ጌርካ ድቃስ መጸካ? لذلك ኣቦታትና ብሉ፣ ንስኻ ንኽትድቅስ ጎረቤትካ ይደቅስ። ንስኻ ንኽትድቅስ ጎረቤትካ ይደቅስ። ስለዚ ጎረቤትካ ክተደቅሶ ኣለካ። በቲ ረቢ ስብሓን ወተዓላ ንዓኻ ዝሃበካ ሽሻይ ርዝቂ፣ በቲ ረቢ ንዓኻ ዝሃበካ ረቢ ስብሓን ወተዓላ ምዕሩግ ዝኾነ ደረጃ፣ ፍሉጥ ኢኻ ኣብቲ ዓዲ፣ ዓብዪ ግርማ ሃይባ ኣለካ። እዚ ጎረቤትካ ድማ ድኹም እዩ፣ ንስኻ እኹል እዩ ጎረቤትካ ብምዃኑ ክትሕግዞ፣ ኣብ ጽቡቕ ንኽተብጽሖ። ስለዚ ክቡራት ኣሕዋትን ኣሓትን፣ ተጠንቀቑ፣ ጎረቤትኩም ኣኽብሩ። ኹሱሳን ደቂ ኣንስትዮ ተጠንቀቓ፣ ጎረቤትክን ኣኽብራ፣ ምስ ጎረቤትክን ኣይትበኣሳ። ብዝከኣለክን ጎረቤትክን፣ ኣስላም ይኹና ክስታን፣ ጽቡቕ ጌርክን ምስኣተን ተናበራ። ምዃን እኳ ኣልሓምዱሊላህ እዚ ጠባይ እዚ ኣብ ብዝሒ ኣብ ሕብረተሰብና ኣሎ። ኣልሓምዱሊላህ ኣሎ። ጽቡቕ ገይሮም እናበሩ የብሉ። ሰላምካ ሓደርካ ኣሎ። ላኪን ኣብ ካልእ ዓድታት፣ መዓል ኣሰፍ ኣይትረክብን ኢኻ። ያዕኒ ኣብ ሓደ በላሶ ከለኻ መን እዩ ጎረቤትካ? ይምኪን 1 ዓመት፣ 2 ዓመት፣ 3 ዓመት ይሓልፍ ከይፈለጥካ እንታዋይ ከም ምዃኑ እዚ ጎረቤት እዚ። ገሊኦም ኣለዉ እውን ሞት ትበጽሖም እሞ ኣብቲ ገዛሲ ዝነግረሎም ወይ ናብ ሙስተሽፋ ዘብጽሖም ወይ ዝቐብሮም ወይ ዝሓጽቦም ይስእኑ። نسأل الله العافية። ክሳዕ ዝሙሽሙሽ ብመሽሙሹ ሲ ሓሲኹ ሽዑ ብጨና ፈልጥዎ ከም ዝሞተ። እዚ ሪኢኻ ኣለኻ ሙሲባ እዩ። ሙሲባ ጎረቤትካ እንድሕር ዘይትፈልጦ ኮንካ መዓልካ ሓደርካ እንድሕር ዘየለ ከምዚ ገይሩ ክመውት እንከሎ ረቢ ጸልኣና። نسأل الله العافية والسلامة። ረቢ ካባና ቁጥዓና። ኣርሒቕኩም ኣይትኺዱ፣ ፋስል ክንምለሰኩም ኢና። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና፣ ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። ሰላም ዓለይኩም። ክቡራት ኣሕዋትን ኣሓትን፣ ተመሊስናኩም ኣለና። እወ፣ ንብል ኔርና፣ ብዛዕባ ጎረቤት፣ ዓብይ ደረጃ ሒዙ ይርከብ ኣብ እስልምና። ኣስላማይ ይኹን ክስታናይ ክነኽብሮ፣ ኣብ ሽግሩ ጠጠው ክንብል፣ ክንሓተሉ፣ ክሓተልና፣ ብሓፋሽኡ ብጠቕላልኡ፣ ብሰላም ኮይንና ምስ ጎረቤት ክንናበር። ድሕር ደኣ እዚ ጎረቤትና እንተ ደኣ ጎዲእና፣ ክንሳምሖ፣ እንተ ደኣኒ ሃሲና ኸኣ፣ ክንነስሖ፣ ምስኡ እንተ ደኣ ብኣሲ ተረኺቡ ብሰላምን ብምርድዳእን ጌርና ነቲ ሽግር ክንፈትሖ። እዚ ኩሉ እንታይ ዘረድእ እዩ? ጎረቤት ብጣዕሚ ዓብይ ደረጃ ሒዙ ከም ዘሎ ብሰላም ኮይኑ ክናበር ኣለዎ ማለት እዩ። እዚ እዩ ለበዋ ናይ እስልምና። ርኤ፣ እዚ ከምዚ ዝኣመሰለ ሃይማኖት ንጎረቤት ዘኽብር ሃይማኖት ክኸውን ከሎ ብጣዕሚ የሐጉሰካ ማለት እዩ። ወብጣዕሚ ትኽክል ሃይማኖት ከም ምዃኑ የረድኣካ። ማዕና ክሳዕ ክንድዚ። ግን፣ ልልኣሰፍ፣ መዓል ኣሰፍ፣ ድገብሮ ውሑድ እዩ። ንጎረቤት ዘኽብር ውሑድ እዩ። ልክዕ ብዓድና ልምዲ ኣልሓምዱሊላህ ተለመደ፣ ላኪን ብኣንጻሩ እውን ኣብ ካልእ ዓድታት ንጎረቤት ዘኽብር መዓል ኣሰፍ ውሑድ እዩ። መን እዩ ሕጂ ጎረቤት፣ እስከ እዚ ጎረቤተይ ኣለዎ ዶ የብሉን ኢሉ ዝርኢ? ከመይ ኣለዉ እዞም ጎረባብትና? ደቆም ከ ብኸመይ ይኸዱ ኣለዉ? ብዛዕባ ትምህርቲ ሓገዝ ዶ የድልዮም ይኸውን? ብዛዕባ ንምኻድን ንምውፃእን ናይ መዋሰላት ሓገዝ ዶ የድልዮም ይኸውን? ብዛዕባ ናይ ሕማሞም ጥዕንኦም ሓገዝ ዶ የድልዮም ይኸውን ኢሉ ዝሓትት ሲ ውሑድ እዩ፣ ክቡራት ኣሕዋትን ኣሓትን። ስለዚ ንሕና ንኻልኦት ብዙሕ ኣይንኾሪ ካብኣቶም፣ ድሕሪ ንሕና ብእስልምና ንሕና ጽቡቅ ጌርና ንሕና ሒዝናዮም። እዚ ከምዚ ገይሩ ረቢ ስብሓነ ወተዓላ እንዳኣዘዘና እንከሎሲ፣ ድሕሪ ጽቡቅ ጌርና ድሒዝናዮ፣ እሞ እቶም ካልኦት ዝሪኡ ናይቲ ዲንና ንሕና ክብረት ናይ ዲን፣ ድሕሪ ደይንሕልው ኮይንና፣ ካልእ መጺኡ ነቲ ዲንና ክሕልወልና ሲ ኣይንጸበ። እወ፣ ግን ንሕና ከም መጠን ረቢ ስብሓነ ወተዓላ ፈልዩ ዝበለጸ መጽሓፍ ልኢኽልና፣ ፈልዩ ዝበለጹ ሰይድና መሓመድ ሰለላሁ ዐለይሂ ወሰለም ልኡኽ ረቢ ልኢኾምልና። እሞ እዚታ እንዳሰማዕና እንዳረኣና ኣብ ተግባር እንትን ክነውዕል ዝግብኣና እንድሕር ደይነውዕል ከይንና፣ ማዕናቱ ንሕና ንጋገ ኣለና ማለት እዩ። እወ፣ ክቡራት ኣሕዋትን ኣሓትን፣ ከብዝሓልኩም ኣይደልን እየ፣ ግን እዛ ነገር እዚኣ፣ እዚ እኮ እዩ፣ እንታይ እየ ዝዛረበሉ ኣነ? ኣዲን ኣልሙዓመላ ብሉኻ፣ ኣዲን ኣልሙዓመላ። ኣስላማይ ድሕር ኣብ ዘረብኡ ይሕሱ ተኾይኑ፣ እንድሕር ኣብ ኣሰራርሓ ናቱ ይሰርቕ እንድሕር ኮይኑ፣ እሂ ስርሑ ኸይድ ይሰርቕ፣ እሂ እንድሕር ተዛሪቡ ይሕሱ፣ እሂ ንጎረቤቱ ኣየኽብር፣ እሂ ጠማዕ በኺል እንድሕር ኮይኑ፣ ማዕና ናይ እስልምና እንታይ ኣለዎ ማለት እዩ? ዳኣ ማዕና የብሉን። ላኪን ሊዛሊክ ረቢ ስብሓነ ወተዓላ ቁርኣን ከውርድ ከሎ ምእንቲ ክስራሕ ብኡ በቲ ትእዛዝ ክንሰርሕ፣ ኣብ ነብስና እቲ ረቢ ስብሓን ወተዓላ ዝደልዮ ኣርኢናሲ ኣብ ሕብረተሰብና ከዓ ከነርኢ። ንምንታይ ኩሉ ሻዕ ሸይጣን የሕምቐና? ስለዚ እዚ ኣነ ዝዛረብ ደጋጊመ ዝደግም ዘለኹ ብዛዕባ ናይ ጎረባብቲ ይኹን ብዛዕባ ናይ ወለዲ ይኹን ብዛዕባ ናይ ነብስና ይኹን ደጋጊመ እዚ ማዕና ናቱ እንድሕር ኣብ ነብስና ተደሪእናዮ እቲ ትርጉሙ እቲ ተግባር ስራሕ ድሕር ደይተረኣየ ከመይ ገይሩ እቲ ሰብ ደኣኒ ነቲ ዲን እስላም ክፈትዎ ክእል? ረቢ ስብሓን ወተዓላ መላኢካ ኣይውርድን እዩ። ረቢ ስብሓን ወተዓላ ንወዲ ኣዳም እዩ ኣዚዙ። እወ ስለዚ ሳሊሒን የለውን ማለት ኣይኮነ፣ ኣለዉ ኣልሓምዱሊላህ ሳሊሒን ረቢ ዝፈትዎም ኣለዉ። ሊዛሊክ ይበሃል ቀደም ሓደ ሰብኣይ ገዝኡ ክሸይጥ ደልዩ። ሕጂ ኢሎሞ ገዛኻ ብክንድዚ እዩ ዋጋ ኢሎሞ። ያኒ ዓዲ ዋጋ ላ ክቡር ላ ሕሱር ኢልዎም። ኣነሲ ገዛይ ጉርብትና ናይ እከለ ወዲ እከለ ሓደ ካብቶም ሳሊሒን ጎረቤት ዘኽብር እዩ። ንሱ እንድሕር በሊዑ እቲ ኣስቤዛ ክዕዱ ከሎ ፈፍርቂኦም ገለ እንድሕር ተሸጊሩ ይሓተሉ። ጥዑይ ጎረቤት ነይርዎ። ሕጂ ኣነሲ ነዚ ከምዚ ዝኣመሰለ ጎረቤት ረቢ ይብልኒ ከሎስ ብክንድዚ ዋጋ ጥራይ ክትሸጡለይ? ላ እምበኣር ኣነ ኣይሸይጥን እየ በለ። ስለዚ ሕጂ ርኤ እቲ ገዛ ብጎረቤት ከቢሩ ላዕሊ ኮይኑ። እዚ እዩ ማዕና ትርጉም ናይ ጎረቤት ክበሃል እንከሎ። እወ እምበኣርከስ ክቡራት ኣሕዋትን ኣሓትን መልእኽቲ ናይ ሰላም ብዛዕባ ናይ ጎረቤት ክንዛረብ እንከለና ጎረቤት ዝኾነ ይኹን ብሰላምን ብኣማንን ክናበር ኣለዎ ንብል። ናዓም ብሰላምን ብኣማንን ክናበር ኣለዎ። ንምንታይ ጎረቤት ንሱን ጥቓን ጥቓን ስለ ዝኾነ ጥቓኻ ስለ ዝኾነ ኩሉ ኩነታትካ ስለ ዝርኢ ኩሉ ሽግርካ ስለ ዝጥምት ምናልባት ምስጢር ናይ ገዛኻ እውን ክፈልጥ ስለ ዝኽእል ብዙሕ ኣማና ሒዙ ይርከብ ወብዙሕ መስኡልያ ሒዙ ይርከብ። ስለዚ ጎረቤት ቀሊል ከይመስለና ክቡራት ኣሕዋትን። እዚ ማዕና እዚ እስልምና ስቕ ኢሉ ኣይረኣዮ ኢና ንብል ዘለና። ሕራይ ጎረቤት ከዓ ክቡራት ኣሕዋትን ኣሓትን ኩሉማ ናባኻ ቀሪቡ ኩሉማ ሓቂ ዝያዳ ረክብ። ያኒ ሕጂ ጎረቤትካ ገዝኡ ኣፍ ንኣፍ ንሕር ኮይኑ ወይ ገዝኡ ምሳኻ ነፀላ መንደቕ ድሕር ጥራይ ዝፈልዮ እንተ ደኣ ኮይኑ እዚ ዓብይ ደረጃ ኣለዎ ማለት እዩ። ዝለዓለ ዝተረረ ደረጃ ረክብ። ቁሩብ ርሕቕ ተኢሉ ኸ ካብቲ ደረጃ ውርድ ይብል። ከምኡ እንዳበለ እንዳወረደ እንዳወረደ ይኸይድ። ይብሉ ዑለማ ክሳዕ ሸውዓይ ገዛ፣ ገሊኦም ከኣብሉ ክሳዕ 40 ገዛ፣ ያኒ 40፣ ያኒ 40 ይበፅሕ ብኩሉ ቦታ ማለት እዩ። ያኒ ገዛኻ እንተ ደኣ ማእከል ተኮይኑ ብኩሉ ቦታ ንየማን ይኹን ንፀጋም ንቅድሚት ይኹን ንድሕሪት ክሳዕ 40 ጉርብትና ይወጅበካ ማለት እዩ። ናም ኣብ ገዛውትኻ። እዚ ከዓ ኣብ ዑርፍ ይምለስ። ዑርፍ ሕጂ ዑርፍ እንታይ ማለት እዩ? እቲ ሕብረተሰብ ብኸመይ ይሪኦ? ድሕሪ ንስኻ ኣብ ዕዳጋ ሓሙስ ተሊኻ ንሱ ከዓ ኣብ ማዱሽቶ ተልዩ ጎረባብቲ ትበሃል። እዚ ጎረባብቲ ድሕሪ ፅዋዕ ኮይኑ ጎረባብቲ ማለት እዩ። ግን እዚ ነንበይኑ ገዛውቲ ስለ ዘለዎ ጎረባብቲ ይበሃል እዩ። ግን ኣብ ሓደ ገዛውቲ ክኸውን ከሎ ኣብ ማዱሽቶ ዝኾነ ማዱሽቶ፣ ኣብ ገዛ ማን ጥልያን ዝኾነ ኣብ ገዛ ማን ጥልያን፣ ከምቲ ዝበልኩኹም ብነፀላ መንደቕ ተኮይኑ ወይ ኣፍ ንኣፍ ተኮይኑ ወይ ሓደ ፅርግያ ስግር እንተ ደኣ ዝፈላልዮም ተኮይኑ እዚኦም ጎረባብቲ ይበሃሉ። ያቶም ሕጂ ክባፃፅሑን ክሓቱን ባዕዶም ንባዕዶን ኣብ መስጊድ ተራኪቦም እሂ ተኮይኑ ኣደ መፀ እዚ ከምዚ ኢልካ እሂን ምን እንዳተባሃሃልካ ትፈልጥ። እዚ እቲ ርሕቀት ናይ ርሕቀት ይኹን ቀረባ ይኹን ጎረቤት፣ መን እዩ እቲ ብሓቂ ዘለዎ ጎረቤት ዝበሃል እዚ እዩ ንብለኩም። እዚ ከዓ ከምቲ ናይ ወለዲ ኣስለጥ ኣርሓም ኩሉማ ቀሪቦም ንባኻ ኩሉማ ዝያዳ የድልዮ እቲ ኣገዳሲ ነገር ማለት እዩ። እወ ሕጂ ወለድኻ ይወጅበካ፣ ብእቶትካ ጌርካ፣ ብመሳሪፍ ጌርካ፣ በቲ ድሕር ደኣ ድኹማት ተኾይኖም፣ ድኻታት ተኾይኖም ክትስርፈሎም፣ ስቤዛ ክትገብረሎም፣ ክትሕልዎም፣ ጥዕናኦምን ዓፍዮምን ዝለዓለ፣ ካብ ነብስኻ ዝለዓለ፣ ካብ ውላድካ ዝለዓለ ንወለድኻ ትጥንቀቕ ማለት እዩ። ሕጂ ሓወቦታትካ ኸ ካብ ወለድኻ ቁሩብ ቅልል ዝበሉ እዮም፣ ከም ወለዲ ይኮኑን። ኣኮታትካ ኸ ከም ወለዲ ይኮኑን፣ ወሃከዛ። እዚ እታት እዩ ሕና ዘዛርበና ዘሎ ክቡራት ኣሕዋትን ኣሓትን። ሕራይ፣ ሎማዓንቲ ብዛዕባ ናይ ጎረቤት ተዛሪብና። እንሻ ኣላህ ተረዲእኩምና ክትኮኑ። ኩላህና ንጎረባብትና እስከ ሰላም ንበሎም፣ ንጎረባብትና እስከ ሎሚ ሰሚዕና ከምዚ እሞ፣ ረቢ ድማ ስብሓነ ወተዓላ፣ ቃል እንተ ደኣ ሰሚዕኩም ኣብ ተግባር ኣውዕሎ ብዝብል ንድሕር ደኣ ንገብር ተኾይንና ጽቡቕ፣ እንተደይ ጌርና ድማ ካብ ሕጂ ንንዮ እንሻ ኣላህ ተውባ ኢልና ኸዓ ንወለድና ንጎረባብትና ክነኽብር፣ ባእሲ ተሊና ከዓኒ ምስ ጎረባብትና ክንተዓረቕ። ኦ ኣብ ሙሉእ ዓለም ዘለኹም ባእሲ ተሊኩም ምስ ጎረባብትኹም ኣስላም ይኹኑ ክርስትያናት ይላበወኩም ክትተዓረቑ፣ ይላበወኩም ክትተዓረቑ ብጣዕሚ። ሎሚ ንሕና ሎሚ 13 ሻዕባን ኣለና። 13 ሻዕባን፣ ጽባሕ 14 እዩ። ድሕሪ ጽባሕ 15 ክኸውን እዩ። ሕጂ ን15 ድወግሕ ለይቲ ረቢ ስብሓነ ወተዓላ ንኩሎም ደቂ ኣዳም ይሳምሖም፣ ይቕፍረሎም። እንትርፊ ሙሽሪክ ኣብቲ ዒባዳ ናይ ረቢ መቕሲ ዝገብረሉ ወይ ከዓ ብኡሳት ሙተሻሒነይን። እዚኣቶም፣ እዞም ክልተ እዚኦም ረቢ ስብሓነ ወተዓላ ኣብቲ መቕፍርኡ ረሕመቱን ኣየእትዎምን እዩ። ስለዚ ኦ ኣሕዋት እስላም ተጠንቀቑ፣ እዚ ዓብዪ ዕድል እዚ ከይሓልፈኩም። ምስ ጎረባብትኹም ወይ ምስ ቤተሰብኩም ወይ ምስ ዝኾነ ኣስላማይ ባእሲ ተሊኹም ተዓረቑ። ለኣኑ ጽባሕ ወይ ድሕሪ ጽባሕ ረቢ ስብሓነ ወተዓላ ዓብዪ ብልጫ ከውርድ እዩ። ንኩሎም ኣስላም ረቢ ክሳምሖም እዩ። ኢላ ክልተ ሽርኪ ዝገብር ኣብቲ ዒባዳ ናቱ፣ ያዕኒ ንረቢ ገዲፉ ንኣውልያ ሳሊሒን፣ ንማርሞታት፣ ንገለመለ ድኣምን፣ እዚ ካብ መቕፊራ ርሒቑ ኣሎ ማለት እዩ። ነስኣል ላህ ኣሰላም ወልዓፍያ። ካልኣይ ባእሲ ዘለዎ ብኡስ ተደኣ ኮይኑ እሞ ምስ ኣሕዋቱ ወይ ምስ ጎረባብቱ ወይ ምስ ማንም ኣስላማይ ካብዚ ደረጃ እዚ ይወፅእ ኣሎ ማለት እዩ። ነስኣል ላህ ኣልዓፍያ ወሰላማ። እዚ ዓዚም ዝኾነ ደረጃ ይሓልፎ ኣሎ ማለት እዩ። ከምዚ ኢልና ክንዛረብ እንከለና፣ ክቡር ሓወይ፣ ክብርቲ ሓፍተይ፣ ኣይንንዓቆ። ረቢ ክቕፍር እዩ ንኩሉ ሰብ፣ እሞ ባእሲ ኣለካ ንስኻ ምስ እከለ ወእከለ፣ እወ ኣየድልየኒን ኣይትበል። ኣየድልየኒን እዩ መቕፊራ ኣይትበል። ኣነ ምስ እከለሲ ሰላም ኣይበሃልን እየ። እዚ መቕፊራ እዚ ተኾነ ይምፃእ ኣይኮነን ኣይግድሰኒ ኣይትበል። እዚ ዓብዪ ተንኮል እዩ፣ ሙሲባ። ለኣኒ ረቢ ይብል፣ إن الذين لا يرجون لقاءنا ورضوا بالحياة الدنيا واطمأنوا بها والذين هم عن آياتنا غافلون أولئك مأواهم النار بما كانوا يكسبون። ያዕኒ ድልየት ክህልወካ ከለዎ ናብ ኣኺራ፣ ድልየት ክህልወካ፣ ኣጅሪ ናይ ረቢ ኣይትንዓቕ። ኣነ ክቕፍረልካ እየ ረቢ እንዳበለካ ኣየድልየንን መቕፊራ ትብል፣ ነስኣል ላህ ኣልዓፍያ ወሰላማ። ብኣፍካ ተለይልካ ላኪን ወላ ብተግባርካ ማለት እዩ። ረቢ ክብለካ እንከሎ፣ يوم ليلة 15 من شعبان ኢሎምና ሰይድና፣ يغفر الله لكل المسلمين إلا للمتخاصم أو مشرك، أو كما قال صلى الله عليه وسلم። ያዕኒ እዚ ክትሰምዕ ከለኻ ክቡር ሓወይ፣ ክብርቲ ሓፍተይ፣ ኣይንንዓቆ ቃል ናይ ረቢ ስብሓነ ወተዓላ። ኣይንንዓቕ። ያኣኺ ንሓውኻ ሰላም በሎ። ሰላም፣ ኣሰላሙ ዓለይኩም። እሂ፣ እቲ ምሳይን ምሳኻን ዘሎ ሽግር ጸበባ የትረፈና። ጽባሕ ንግሆ፣ ጽባሕ ንመጽእ ዘሎ መቕፊራ ስለ ምእንቲ ንዓይን ንዓኻን ከይተርፈና፣ እስከ ሰላም ሰላም ንበሃሃል። ኣብ መንጎይን ኣብ መንጎኻን ዘሎ ድማ ጸበባ እስከ ንረዳድኣሉ ኢና፣ ንረዳድኣሉ ኢና ኢልኩም ሰላም ተበሃሃሉ ክቡራት ኣሕዋትን ኣሓትን። ሰላም ዓለይኩም ወረሕመቱላሂ ወበረካቱ። መሊስናኩም ኣለና ክቡራት ኣሕዋትን ኣሓትን። በጃኻትኩም ባእሲ ዘለኩም ምስ ኣሕዋትኩም፣ ባእሲ ዘለኩም ምስ ጎረባብትኹም፣ ባእሲ ዘለኩም ምስ ወለድኹም፣ ባእሲ ዘለኩም ምስ ማንም ኣስላማይ በጃኻትኩም ተዓረቑ። በጃኻትኩም ሰላም ተበሃሃሉ። በጃኻትኩም እልምነኩም ኣጅሪ ነብስኹም ኣይተሕልፉ። እቲ ሰላም ልክዕ እዩ። ሰላም ንክትብሎ ዝጸረፈካ ወይ ሕማቕ ዝገበረካ ከባድ እያ፣ ከባድ እያ ናብ ነብሲ። ላኪን እቲ ብልጫ ክንሪኦ እንከለና ዓቢ ካብ ረቢ ስብሓነ ወተዓላ ከም ምዃኑ፣ እቲ ኣብ ነብስና ዝሕመና ዘሎ ከቢድ ነገር ክቐለልና ክእል። ምንታይ ትርኢ ከለኻ ረቢ ክቕፍረልካ እዩ፣ ረቢ ክሳምሐኒ እወ፣ ረቢ ጀና ከእትወኒ እወ፣ እምበኣር ሳሚሐካ ኣለኹ። እዚ ካብ ኮነ ብልጸት። ሕጂ ንሕና ንምሳሌ መንግስቲ ዝተዓረቑ 6,000 ዶላር ክህብ እየ ወይ 10,000 ዶላር ክህብ እየ ወይ 100,000 ዶላር ክህብ እየ ተትብል፣ ሃል ብኡስ ሰባት ምተራኸበ ነይሩ? ኣይምተረኸበን በፍጹም። ነተን ገንዘብ ክብሉ ሰላም በሃሉ፣ ኩሉ እቲ ሕማም ናቶም ርስዕዎ። እዚ ንሕና ድማ ረቢ ስብሓነ ወተዓላ ካብ ገንዘብ ንላዕሊ ብለና ኣሎ፣ ክሳምሓኩም እየ፣ ክቕፍረልኩም እየ፣ ክምሕረኩም እየ፣ ኩሉ ዝገበርኩሞ ዘንብታት ሓጥያት ክምሕረኩም እየ ብለና። ስለዚ እዚ ከዓኒ እዚ ዓብዪ ምሕረት ረቢ ስብሓነ ወተዓላ ከምዚ ገይሩ ንዓና ክላበወና እንከሎ ቀቅድሚ ረመዳን ምእታውና፣ ቀቅድሚ ረመዳን ምእታውና ረቢ ስብሓነ ወተዓላ ንልምኖ ረመዳን ክብልቐና ወረመዳን ክርእየና ክሕግዘና ክንፀውምን ክንሰግድን። إن شاء الله ኣብ መሳጊድ نسأل الله أن نصلي في المساجد። ኣብ መሳጊድ ተኸልኪልና ኣለና፣ إنا لله وإنا راجعون። ኣብ መሳጊድ ረቢ ክመልሰና ዱዓ ንገብር ክቡራት ኣሕዋትን ኣሓትን። ሕጂ ንሕና ኣብ ሻህሪ ሻዕባን ኢና ዘለና። ሻህሪ ሻዕባን ድማ ንስኻትኩም ክቡራት ኣሕዋት ትፈልጥዎ ኢኹም። ወርሒ ሻዕባን ሰይድና መሓመድ ሰለላሁ ዐለይሂ ወሰለም ብጣዕሚ ብዝያዳ ይጸምዉ ነይሮም፣ ይጸሙ ነይሮም ኣብ ወርሒ ሻዕባን። ከምኡ እውን እዚ ብልጸት እዚ ነገርናኩም ፍርቂ ሻዕባን ረቢ ስብሓነ ወተዓላ ንኩሎም ደቂ ኣዳም ይሳምሖም ኢልናኩም ብሕልፊ፣ ኢላ እንትርፊ እቲ ሙሽሪክ ወእቲ ድማ ምስ ሓዉ ባእሲ ዘለዎ ኢልናኩም። ስለዚ በዚ ምኽንያት እዚ ንሕና ልብና ኣጽፊፍና ኣጽሪና ምእንትን እዚ ኩሉ መእተዊ ንረመዳን እዩ። ንምንታይ ሰይድና መሓመድ ዓለይሂ ሰላም ብብዝሒ ይጸሙ ነይሮም? ምእንቲ እታ ነብሲ ለሚዳ ክትጸንሕ። 11 ወርሒ ኣብ ብልዕን ኣብ መስተን ኣብ ኖርማል ኣካይዳ ምእንቲ እንትኸይድ ስለ ዝነበረት፣ ሕጂ ኸዓ ክትጸውም እያ፣ ካብ ብልዒ ክትክልከል እያ፣ ካብ ንግሆ ክሳዕ ምሸት። ምእንቲ እዛ ነብሲ እዚኣ ክትለምድ፣ ሰይድና መሓመድ ዓለይሂ ሰላቱ ወሰላም እንታይ ሸሪዖምልና? ሻዕባን ክንጸውም ብዝከኣለና። እንተ ሓደ መዓልቲ ንጸውም፣ ሓደ መዓልቲ ነፍጥር፣ እንተ ድማ ሶኒን ሓሙስን ንጸውም፣ እንተኾነ ድማ 12፣ 14፣ 15 ንጸውም። እዚታት ተገዲስና ኣብ ሻዕባን እንተ ደኣ ገይርናዮ፣ ሓገዝ ዝኾነና ወርሒ ረመዳን ክንጸውም። ንምንታይ ወርሒ ረመዳን ምጻም ፈሪዳ እዩ፣ ፈርዲ እዩ። ሓደ ካብቲ ሩኩን ምን ኣርካን ኣልኢስላም እዩ። ኣብ ረመዳን ደፍጥር ወልዕያዝ ቢላህ ዓብዪ ገበን፣ ዓብዪ ገበን ተሰኪሙ ኣሎ ማለት እዩ። ወዓብዪ ዘንቢ ከቢራ ምን ከባኢር ዝኑብ ወሙሉእ ህይወቱ ክቀድዮ ኣይክእልን እዩ። ሓደ መዓልቲ ብረመዳን ደፍጥር፣ ነስኣል ላህ ኣሰላም ወልዓፍያ፣ ሙሉእ ህይወቱ ዋላ ተቀደዮ ክቀድዮ ኣይክእልን እዩ። እዚ እቲ ትኽክል ቃል ናይ ዑለማ ዝበልዎ ናይ ረመዳን እዩ። እምበር እንተ ደኣ ኮይኑ ኣብ ረመዳን ኣፍጢርካ ከም ድላይካ ኣብ ካልእ ትቀዲ ተኾንካ ብደይ ዑዝሪ፣ እዚ ሓደ ማዕና ሒዙሉ ይርከብ የለን ማለት እዩ። ማለት ዋጋ የብሉን እቲ ምጻም ኣብ ረመዳን። ላ፣ ከምኡ ይኮነን፣ ከምኡ ይኮነን። ረመዳን ዓብዪ ክብረት ኣለዎ። ሩኩን ምን ኣርካን ኣልኢስላም እዩ። ክትጸሞ ግብኣካ፣ ይወጅበካ። ተደይ ጸምካኸ ብደይ ሓደ ዑዝሪ ተፍጢርካኸ ሙሉእ ህይወትካ ክትመልሶ ኣይትኽእልን ኢኻ። نسأل الله العافية والسلامة. لذلك ኣብዚ ንኸይትኣቱ፣ ኣብዚ ሽግር እዚ ንኸይትኣቱ፣ ክቡር ሓወይ፣ ክብርቲ ሓፍተይ፣ ኣብ ሻዕባን ትፀውም። ብሕልፊ ደቂ ኣንስትዮ፣ ወርሒ ኣበባ ዝረኽበን፣ እሞ ሙሉእ 11 ወርሒ ክጾማ ዘይከኣላ፣ ኣብ ሻዕባን ክጾማ ይወጅበን። ሻዕባን ክጾማ ይወጅበን። ስለዚ ረመዳን ከይኣተወ ከሎ እቲ ዝሓለፈ ረመዳን ቀዳእ ዘለወን ሕጂ ክቀድያ ግብአን። 13 መዓልቲ በፂሕና ኣለና። 17 መዓልቲ ተሪፈናና ኣለዋ። ስለዚ ክንግደስ ይግብኣና። ከምኡ እውን እቶም ብሕማም ዘፍጠሩ ወይ ብመገሻ ዘፍጠሩ ኣብ ዝሓለፈ ረመዳን ሕጂ ፍርሳ ኣለዎም ንክጾሙ ኣብዚ ወርሒ እዚ፣ ወርሒ ሻዕባን። እወ ክቡራት ኣሕዋትን ኣሓትን፣ ትሕዝቶና ናይ ሻዕባን ኣይኮነን፣ ናይ መልእኽቲ እዩ፣ ናይ ሰላም እዩ። ግን ኣብዚ ሻዕባን እዚ ከምቲ ዝበልኩኹም፣ መበል 15 ሻዕባን እታ ለይታ እቲኣ፣ ረቢ ስብሓን ወተዓላ ንኩሎም ደቂ ኣዳም ኣስላም ስለ ዝغፍር ስብሓነ ወተዓላ ስለ ዝሳምሖም ስለ ዝምሕሮም፣ ኢላ ሙሽሪክ ኣብቲ ዒባዳ ናይ ረቢ ሽርክ ዝኣቱ ወይ ምስ ሓዉ ባእሲ ዘለዎ፣ ምስ ማንም ኣስላማይ ሓዉ ባእሲ ዘለዎ፣ እዚኣቶም ክልቲኦም ረቢ ኣየغፍረሎምን እዩ። እዚ ድማ ንሕና ክንዕቆ የብልናን። ረቢ ስብሓነ ወተዓላ ኣነ ክሳምሓካ ክብል ከሎ ክትጓየ ኣለካ። ረቢ ይብል፣ وسارعوا إلى مغفرة من ربكم وجنة عرضها السماوات والأرض وسابقوا إلى مغفرة من ربكم። ስለዚ ረቢ ከምዚ ክብለካ ከሎ ስእልካሲ፣ ኣይትንዓቆ ኢና ንብል ዘለና። ረቢ ተዓረቕ ክብለካ ከሎ ነቢ ዓለይሂ ሰላቱ ወሰላም ኢሎምና፣ لا يحل لمسلم أن يهجر أخاه فوق ثلاث يلتقيان فيعرض هذا ويعرض هذا، وخيرهما الذي يبدأ بالسلام። ያዕኒ ካብ ሰለስተ መዓልቲ ሲ ኣይግብኣኩምን እዩ ኣንቱም ተባኢስኩም ዘለኹም፣ ክትሓልፉ። ሰለስተ መዓልቲ እኹል እዩ። ኸላስ እቲ ሕርቃን ይዝሕል፣ እቲ ቅርሕንትና ይዝሕል። ስለዚ ኣስላም ከም ምዃንና ኣይንረስዕ። ዲን ኣልኢስላም ከም ዝእዝዘና ሰላም ክንብል ኣይንትረስዕ። ከይድካ ንሓውኻ ሰላም ትብሎ፣ ኹሱሰን ሰላም ናይ ረቢ፣ ሰላም ናይ ረቢ። ካልእ ማለት ቀስ እናበለ ክመጽእ እዩ። ማለት ዕላቃ ክዛይሮ፣ ክዛይረካ፣ ገለ መለ እዚታት ይትረፈና ሕጂ። ላኪን ሰላም ናይ ረቢ መዓልካ ሓደርካ ርኢኻዮ ረጊጽካዮ ክትሓልፍ፣ ርኢኽያ ረጊጽካያ ክትሓልፊ፣ ላ፣ እዚ ረቢ ፈትዎን እዩ። ክቡር ሓወይ፣ ክብርቲ ሓፍተይ፣ ሰማሕ ሰማሕ ክንበሃል ኣለና። ሰላም ምእንቲ ብሰላም ክንናበር። እሂ ሰላም ኣይበለንን፣ እሂ ከምዚ ኢልኒ፣ እሂ እዚ ዝገበረኒ እኳ ነዚ ኣነ ክሳምሕ፣ ሎሚ ይሳምሖ፣ ጽባሕ ይሳምሖ፣ ከምኡ ዝበሃል የለን። እንተዘሊምካ ተኾይኑ፣ ጽባሕ ንግሆ ረቢ፣ ዙልሚ ንበይኑ እዩ፣ ናይ ዛሊሚን ዓቢ መቕጻዕቲ ረቢ ቀሪቡሎም ኣሎ። نسأل الله السلامة والعافية። ላኪን ንሕና ዝዛረበና ዘሎ ስቕ ኢልካ፣ ባእሲ ምፍልላይ፣ ሰላም ኣይበለንን፣ ክገይስ ከለኹ፣ ኣየፋነወንን፣ ክመጽእ ከለኹ፣ እከለ ሞይትኒ፣ ረቢ ርሓም ኣይበለንን፣ ዓዲመዮ ንመርዓ ጓለይ ኣይመጸን። እዚታት፣ ያዕኒ፣ የኾሪ እዩ፣ ላኪን ኣብ ፍልልይ ኣየብጽሕን እዩ። ኣብ ፍልልይ ኣየብጽሕን እዩ። ናም። ኣማ ዝተዘለመ ዙልሚ ንበይኑ እዩ። ረቢ ይብል ኣብ ክቡር ቁርኣኑ፣ لا خير في كثير من نجواهم إلا من أمر بصدقة أو معروف أو إصلاح بين الناس። ረቢ ይብል ኣብ ክቡር ቁርኣኑ፣ لا يحب الله الجهر بالسوء من القول إلا من ظلم። إلا من ظلم። لا يحب الله الجهر بالسوء من القول، لا يحب الله الجهر بالسوء من القول إلا من ظلم። ዝተዘለመ ቃል ከውፅእ ክዛረብ ዘሊምኒ እዩ፣ ኣቢልኒ እዩ ክበሃል፣ እዚ ይግብኦ እዩ። ናም። ካልእ ማለት ላኪን ኣይግብኦን እዩ። እወ፣ ክቡራት ኣሕዋትን ኣሓትን፣ ደጋጊመ ነግረኩም ኣለኹ ብዛዕባ እዚ። ኹሱሰን ንዓይ ትሕመኒ እንታይ እያ መስለኩም? ረቢ ከምዚ ይብል፣ ርኡኽ ነቢ ድማ ረሱል ዓለይሂ ሰላም ከምዚ ይብሉ ኢሉ ሰብ ከዘኻኽረካ ከሎ፣ እንዳሰማዕካ እንዳረኣኻን ዘይትቕበል ኮንካ፣ እዚ ሙሲባ እዩ። ሙሲባ። ኣስላማይ ብሓቂ ከምዚ ቃል እንዳሰምዐ ናይ ረቢ፣ ቃል እንዳሰምዐ ናይ ሰይድና መሓመድ ንዒቑ ኣይከይድን እዩ። ወይ ሱቕ ኢሉ ኣይሓልፍን እዩ። ረቢ ይብል፣ ርአ፣ ኣስላማይ ብሓቂ ይብለኩም ዘለኹ። والذين إذا ذكروا بآيات ربهم لم يخروا عليها صما وعميانا. ያኒ ብረቢ እንዳዘከርካዮ፣ ብረሱል እንዳዘከርካዮ፣ ሱቕ ኢሉ ከም ጸማም ደይርኢ ኣይመስልን እዩ። أبدا. وما كان قول المؤمنين إذا دعوا إلى الله ورسوله ليحكم بينهم إلا أن يقولوا سمعنا وأطعنا. يا أخي، ረቢ ከዘኻኽረካ ከሎ سمعنا وأطعنا ኢኻ ክትብል ዝግባኣካ። ኣማ ቁርኣን ይቕረኣልካ፣ ኣማ ሓዲስ የንብቡልካ፣ ከም ደይሰማዕካ ክትከውን፣ ወላሂ እዚ ሙሲባ እዩ። ሙሲባ እዩ። ያኒ ከም ደይረኣኻ፣ ከም ደይሰማዕካ፣ ከኣነካ ጸማም። እዚ ሙሲባ እዩ። ተጠንቀቑ ክቡራት ኣሕዋትን ኣሓትን። ረቢ ስብሓን ወተዓላ ከዘኻኽረኩም ከሎ መርሓባ ኢልኩም ክትቅበሉ ግባኣኩም። ረቢ ይብል ኣብ ክቡር ቁርኣኑ፣ يا أيها الذين آمنوا استجيبوا لله وللرسول إذا دعاكم لما يحييكم واعلموا أن الله يحول بين المرء وقلبه وأنه إليه ترجعون. الله أكبر، الله أكبر. ከቢድ ዘረባ። يا أيها الذين آمنوا استجيبوا لله وللرسول إذا دعاكم لما يحييكم. استجيبوا ማለት መርሓባ ኢልኩም ተቐበሉ፣ ዕጥይጥይ ኣይትበሉ። ስለዚ ሓደራኹም፣ ሓደራኹም፣ እንሻኣላህ ሎማዓንቲ ንኩሎም ቤተሰብኩም ተባኢስኩም ዘለኹም ሰላም ኢልኩሞም፣ ተዓሪቕኩም ሰላም ኢልኩሞም ንክትገብሩ እንሻኣላህ በዓል ዓብዪ ተስፋ እየ። ኩላትኩም እንሻኣላህ ኣብ ልብኹም ኢማንን እስልምና ኣሎ፣ ኣብ ልብኹም ፍቕሪ ናይ ረቢ ኣሎ፣ መሓባ ናይ ረቢ ኣሎ፣ ፍቕሪ ናይ እስልምና ኣሎ። እንሻኣላህ ድሕር ኣይትብሉን ኢኹም። بارك الله فيكم. أسأل الله سبحانه وتعالى أن يشرح صدرنا وصدركم لكل خير، وأن يحفظنا بحفظه، يكلأنا برعايته. اللهم اكفنا شر أنفسنا واجمعنا على خير، واكفنا شر كورونا. اللهم ارفع بلاء كورونا عن إريتريا. اللهم ارفع بلاء كورونا عن إريتريا خاصة وعن جميع بلاد المسلمين عامة يا رب العالمين. اللهم آمين. السلام عليكم ورحمة الله وبركاته.